أمباسادر يفتحنا أوتي أسمع عن بات بريخ دمتي نقرني أقاوم صحاي كتعرب دياخ تبرخ سماهاي أمباسادر يفتحنا أوتي أسمع عن بات بريخ دمتي نقرني أقاوم صحاي كتعرب دياخ تبرخ سماهاي أنت عين بركاي سقمي برهاني نعم خانت حيزن كسات بحيزن إريترا بعد ما دارك ستدنسيسو مسوتا بحر نتدبسو موائل نخيسب علما تمرتي تنعت كوينو شما إريترا زهاب والتوعات أمسكيرا حقيكم تقوات إريترا أب ألم جبيتا توقبو كبرا ناتنت زمصو أولوني نهنتانا لمعت كنسري سلطاني كنلبسها كما حدري لنا كم جاك نسلما إريترا سلام تخطاتلتنا الشانل كما يكنيكم كما يتخونوا السنة كتكوننا وترمنيو تيو أبزا فيديو زيا أزيا قداسي لنفس وكيف إيرتراوي أبزوان زي كستوعلو زلوو متن كغتاون زلوو سفي حبريتا خنرينا حضراهم كمجمريا كسامو داتا كتسمعوه بتعتنا يحطكم مجمريا أبزي بزعبازي هلو كنتات ناي قيع بعري في اللاي برايم منستر أبي تزاربو تي إيرتراويان انهبو زلنا قبر ملسي أب إثيوبيا أنت عينت قبر ملسكو وهابو جميرو لوي أنت عينت بزعبو قبر ملسكو بجميرو مالو كنرينا زد ما I hope زا فيديو زيا زا كفال زيا بفلاي نابز بس حسب كتباتح كتكل مخنياتو اتنو قبر زلنا تقم زي كونت قطعاتو كبازح سلازخل حادي بزعباتو لو كنتات أبز حلفة سوماليان جبتن سوماليان إيرتران كم زمان لسارينا نيرنا حجد ما ناي جبت ملسكن رينا سلازي تكونتات نكرنا أفريقيا بعابيو تسألو زلي بمقتل أبي أب تشاينا استزاربو لعلو كل دما مس تشاينا غيرو زلو بعينتو فلو يزخونه سممع انتاي مالتي ترجمو خنرينا تشاينا أبز جو بوليتيكا منقسقاس كما يكون خل أكايدا كنرينا كومون أبي نز جيمز بخميكس أوتو كم زخلون بسفح كنرينا سلازي أبزار سيزي كالي بزح وجنات بوجنا يرتراون حد استبهلي كنت سمينا زدما أبزوان زي كل سب أستوعي لكريو زلون كفلت زلون كتنك أقول زلون نجارات كنرينا بزيك العالم لايك جبرو كسب مودا تتخطاتلو بزيا كنجمرينا مجمريا تجبرو ملسي انتهي مسل حبريتك بنا زغل شعوك أتا نبتك على تنتنا هناتينا ተንታኞች ኤርትራ ተንታኞች ኢትዮጵያ ላይ ያለችው ንቀት የታወቀ ነው። ፊትም የነበረ ነው። ይሄ ማይንድ ሴታቸው እንደዛ ነው። ኢትዮጵያ ላይ ያላቸው ንቀት ከዚህ በፊት እንኳን እንልኮ ነበር። ፊትንም በዛ እንደረ ያላቸው ንቀት የተለየ እንኳን በዛ ደረጃ እኛ ተንበርክከን ቀርቶ አይደለም ንቀታቸው የተለየ ነው። ስለዚህ በረዳ አርጉ ስንል ነበር። ከዚህ በትግራይ ጦርነት ላይ የነበረችው ማሸርገድ ኤርትራ ኢሱዬ ምሳበላህ ወይ እንደ ከሻህጋ እንደው እንትኑን ኤርትራውን ዳቦ ጨመርክበት ወይ እንደው ማታስ እንደው ቁርጥህን ከበላህ በኋላ አረቀውን ፉት ብለሃል ወይ የተባለ ሲተነተነ የነበረ የፖለቲካ አጀንዳ ተገቢ እንዳልሆነ ስንነጋገር ነበር። ንቀታቸው ከፍ ያለ ነው። አሁንም በአብዛኛው ይሄ የመረጃ ሚኒስትሩ በዲፕሎማቲክ አላሳልሶ ያቀረበው ንቀት በግልጽ ያቀርቡት ነበር። በተለይ ሲአርዲ ይዞት የወጣው ጉዳይ ስትመለከት የኢትዮጵያ መንግስት የባዛር እንቅስቃሴውን ትቶ ፕራክቲካሊ ሆነ አጀንዳው ቢጀምር ይሻላል። እንታይም ዝብል ዘሎ ብሕፅር ዝበለ ክንሪኦ እንተኮይና ኤርትራውያን ኣብ ልዕሊ ኢትዮጵያውያን ዘለዎም ንዕቀት ካብ ቀደም ክሳብ ሕጂ ንጹር ነገር እዩ። ስለዚ ኤርትራውያን ኣብ ልዕሊ ኢትዮጵያውያን ኣስተውዕሉላ ዘረባ እዚኣ ኣብ ልዕሊ ኢትዮጵያውያን ቃላ ዝገልፅዎ ዘለዎ ኣገዳስነት የብሉን ኣብ ልዕሊ ሙሉእ ህዝቢ ኢትዮጵያ ዘለዎ ኢሎም እዮም። ልክዕ ከምቲ ንሕና ንዛረበ ዘለና ንሳቶም ድማ እቲ ጉዳይ ናይ ኤርትራ
أكن دي أبتا أبس تزارب زي كنا قبل المولو إثيوبياويان دما كغير وايفتن لو زيادة ما تا أزياء تنكغت لينا أبس دليا زلو علامة دما زياء ترديهم لغم بمولو إثيوبيا أنصار إيرترا كلعالو ወይ ከዓ ኢትዮጵያዊ ኣብቲ ኩነታት ናይ ቀይ ባሕሪ ኣብ ጎኑ ክስለፈሉ ይዝደሊ ዘሎ ስለዚ ብፍላይቶም ንረብሓ ናይ ኤርትራውያን እትሓስቡ ሰባት እዚ ነገር እዚ ካብ መጠን ንላዕሊ ክትንቀቑሉ ከም ዘለኩም ኣብ ልዕሊ ኣይኮንና ኣብ ልዕሊ ኢትዮጵያውያን ክትገብሩ ግብረ መልስኹም ጥንቃቄ ኣብ ልዕሊ ህዝቢ ብፍላይ ኣብ ልዕሊ ኦሮሞ ድዩ ኣምሓራ ድዩ ካልእ ድዩ ህዝቢ እትገብርዎ ንህዝቢ ኣኪብኩም እትገብርዎ ሓደገኛ እዩ ሓደ ኣክቲቪስት ናይ ኢትዮጵያ ሓደ ኮሜንቴተር ናይ ኢትዮጵያ أبي أنت تزاربو بشمون عطر يملس نهزب إثيوبيا كتلعون أنت جميركم كن أتي in fact نزح حسيبيت منجستير يرترا قبل ملسكب كله أسمير الله تبغى يرتزاربها كلهم قدسات وجنات بزو قدايزي تلع عيلهم زخوانا نجر نخيم ملسو سمعتها سمعين يروي متى قطعي بنير أنت مالتيو provoke كي تخونوا إذا نجرات زي لعائلكم أنصار كالوت propaganda وغوس كي تجمرو exactly نخمزي سلز فرز نبره اتمنجستي أقد من إذا حسيب لنير لذي بفلايتهم دقفتينا تبلو دقفتنا يتمنجستي لهم إزيا كامتن لعل كتن قولا لكم لك كمزي ممتيخا أنصار أمحرو سلز عرفكا سلز فكركا أبدقو خين كاتم سؤال وتيابلكا ندعرغيلكا ربحانا يتعدخا خسرحت كلا لك ربحانا عدخا بخميو نعبي كابتزبك نسأل كم زغل غيركا كتدكا كتكيلا لك امبر نبومولو زبام حراكم زيو زباروما خمزيو زب خمزي زي بفصل ربحي بلون قبل على زخون يكون زبد كبرت غوسغاس دما تغمتيلو صلي يزفتر عاب غوبل صلي يزفتر صلي دما وقك قيار يخلي سلازي حضرهم نتنكا تملاساينا زانت بزيا اسكي على كل ابزيا خغلصلكم دليل لو ابي اب تشاينا زغبرو زلا جيم حزب محرد ما اب امريكا انت عينت جيم صوتلو very interesting دايناميكس يزق اير زلو زياده ما صنهنا كرينا مجمريا اسك بزناي سوماليا نحلف ابزناي سوماليا ابزناي جوبت غداي نملسك انت يلو بخا بليز لايك غبرو سبورت غبرو نز channel بناتكم دغف اقداسነት አለው ጠቅላይ ሚኒስትሩ የቀይ ባህር ንግግር ጅቡቲ በጠቅላይ ሚኒስትሩ የቀይ ባህር ንግግር ላይ ምላሽ ሰጠች። ኢትዮጵያ የባህር በር ማግኘት የሞት ሽረት ጉዳይ ነው የሚለው የብልጽግናው ፕሬዝዳንት ማብራሪያ ከተሰማ በኋላ ጎረቤት ሀገራት የተለያየ አቋማቸውን እያሳወቁ ይገኛሉ። በጠቅላይ ሚኒስትሩ ንግግር በአመዛኙ ይመለከታታል የተባለችው ኤርትራ በጥቂት አረፍተ ነገሮች ብዙም ጆሮ አትስጡት አይነት መግለጫን አውጥታለች። ሶማሊያ ደግሞ የሉዓላዊነትና የወደብ ጉዳይ ለድርድር የሚቀርብ አይደለም ስትል አሳውቃለች። በእርግጥ ጠቅላይ ሚኒስትሩ ከአንድ ወር በፊት ወደ ሞቃዲሾ ፕሬዝዳንት ሀሰን ሸክን ያገኟቸው ዘንድ ልከዋቸው የነበሩት የገንዘብ ሚኒስትሩ አህመድ ሽዴ ካደረሱት መልእክት መካከል ጠቅላይ ሚኒስትሩ በዛ ሰሞን ይፋ ባልሆነ መንገድ ያስወሩት የነበረው የወደብ ጉዳይን እናንተን አይመለከታችሁም በሚል መግለጻቸውን መዘገባችን ይታወሳል። አሁን ደግሞ ተረኛዋ ሀገር ጅቡቲ ሆናለች። የሀገሪቱ ፕሬዝዳንት ኢስማኤል ኡመር ጌሌህ አማካሪ አሌክሲስ መሐመድ ከብሉምበርግ በጉዳዩ ላይ ለቀረበላቸው ጥያቄም ኢትዮጵያ በሰላማዊ መንገድ ቀይ ባህር ጋር ለመገናኘት የሚያስችል ተጨባጭ እቅድ ካላት የማይመረመርበት ምክንያት የለም ሲሉ ነው የተናገሩት። እንዲያም ሆኖ ጠቅላይ ሚኒስትሩ በ45 ደቂቃው ንግግራቸው በሌላ ሀገር ተሻግሮ ቀይ ባህር መድረስ ሳይሆን የኢትዮጵያ ዳር ድንበሯ ቀይ ባህር ነው የሚል ሀሳብ ማንጸባረቃቸውን ተከትሎም ጅቡቲም ልክ እንደ ሶማሊያ ሁሉ በጠቅላይ ሚኒስትሩ በኩል አይመለከታቸውም መዝገብ ውስጥ ልትቀመጥ እንደምትችል የሚያነሱ አሉ። በሌላ በኩል በእርግጥም ኢትዮጵያ እንደ ኤርትራና ሶማሊያ እንታይ ዘሎ ኩነታት ብሕፅር ዝበለ ክንሪዮ እንድሕር ኮይና ከምቲ ኣቢ ባሕሪ ምልከተና ብታሪክ ይኹን ዶብናትና ቀይ ባሕሪ ነይሩ ዝብል ዘረባ ንብዙሓት ሃገራት ካልእ ስምዕታ እዩ እቲ ጂኦግራፊካዊ ካርታ ወይ ከዓ ማፕ ናቶም ክቕይሩ ዝሓስቡ ዘለዉ እዮም ኢንፋክት ምዚ ኩነታት እዚ ሓበሬታ ክትኮነኩም ክምለሳ ኢና ዛ ቪድዮ ሓዳሽ give me a second. I'm going to share one thing. So كرغباي كالكونا لو حداش كارتا نتي نايك بحر وغن ኤርትራ ዝሓወሰ ነገር ሼር ክገብሩ ጀሚሮም ኣለዉ ብሓፈሻ ግን ኤርትራ ብሕፅር ዝበለ ኣብ ከምዚ ዓይነት ሓሸውያ ከምዘይ ተሳተፍን ከምዘይ ተጠባብዕን ኣብ ካልእ ዓይነት ጎስጓስ ከይከይድ ክንጥንቀቕ ከም ዘሎ ህዝቢ ሓቢራ ነይራ ሶማልያ ድማ ብዛዕባ ዶባትና ይኹን
حتولن تبلون تولا نعوق حزا كتقرب تخيلي أتي مرقاقص وي كا evidence هلن وي بتصحني تبلون تولا كتقرب تخيلي إلو مالو كاو وصايقن جبتون نتي سلاماوي أتقاقما مس إثيوبيا نقبرو بزخوني من قدي كنقصو لهم نغل أف دقا بحرون نشتي زتنبح بريتاي بعطالا سكنسمع سلازي بليس لا يقبرو أقداسي قداينا سمع زلنا በእርግጥም ኢትዮጵያ እንደ ኤርትራና ሶማሌላንድ ባሉ ሀገራት በኩል አገልግሎት የምታገኝ ከሆነም ኢኮኖሚዋ ከወደብ አገልግሎት በሚመነጭ ገንዘብ ላይ የተመሰረተችው ጅቡቲ ያንን ላለማጣት ራሷን ለትብብር ማዘጋጀቷ አይቀሬ ነው በሚልም ይነሳል። የፕሬዝዳንት ኡመር ጌሌ አማካሪው እኛ ሰላማዊ እስከሆነ ድረስ ወትሮንም ከኢትዮጵያ ጋር ያለን የወደብ ትስስር እንዲጠናከር እንፈልጋለን፣ የኢትዮጵያ ባህር ኃይልም እኮ እናስተናግደው ነበር ሲሉ ነው የገለጹት። ይሁን እንጂ ልክ በርካታ የዓለም ሀገራት በጅቡቲ ዙሪያ እንደገነቡትና ኢትዮጵያም ከዚህ በፊት ባሉ መንግስታት እንዳለማቸው የታጁራ ወደብ አገልግሎት ማቅረብ ወይንስ ሉዓላዊ ግዛቷ ላይ በመደራደር ጠቅላይ ሚኒስትሩ እንዳሉት ግድቡን ወይንም አየር መንገዱን ድርሻ በመውሰድ መነጋገር የሚለውን ግን አማካሪው በሰጡት ምላሽ ላይ የተካተተ ነገር የለም። ባለፈው አመት ከ90 በመቶ በላይ የሚሆነውን የኢትዮጵያ የውጭ ንግድ በሚሳለጥበት የጅቡቲ ወደብ ላይ ፕሬዝዳንት ኡመር ጌሌ የኢትዮጵያ መንግስት የኪራይ ጭማሪ እንዲያደርግ ጠይቀው በሁለቱ መሪዎች መካከል ልዩነት ተፈጥሮ እንደነበር መዘገባችንም So انتهى يجي تكونتات جبتي انتهى تقول دلا ولا ونتي بودب أقل قلوت ملو بملو كتاب 9% ناي بودب أقل قلوت ني إثيوبيا نوت أتاويان وتايان بودب نقل قلا لنا سلازي إذا عين السيرفيس نخب جبت الدلوت مخانا انت خوني بودب هيب كابتي أباي فلك دي ولا بت إيرلاينز دي بتي تيليكوم نزبل زخوني يكون مالس كم زي هابولو بمقصال أبز حلفون جبتي وتهدروا حيل ويكا وتهدروا بيز نافال بيز ናይ ኢትዮጵያስ ንንግድ ነርናይና ብምባል ኣብቲ ጅቡቲ ብዙሓት ካልኦት ሓይልታት ከም በዓል ናይ ኣሜሪካ ናይ ፈረንሳ ዘለዉ ከምኡ ዓይነት ኢትዮጵያ እውን መደበር ንክትከፍት ዕድል ክህሉ ከም ዝኽእል ዘተንብህ ዘረባ ተዛሪቦም ኣለዉ። ሓደ ካብቲ ፀገም ምስ ጅቡቲ ዘሎ ግን ጅቡቲ ኣብ ዝሓለፈ እዋን ንኢትዮጵያ እቲ ክራይ ነቲ ወደብ ትኸፍሎ ንክትውስኽ ምስ ሓተትዋ ኢትዮጵያ ሌላ ኣቕማ ስለ ዝኾነ ኣብ ብርቱዕ ምስሕሓብ ከም ዝነበሩ እዩ ዝግለጽ። በቲ ኮይኑ በቲ ናይ ኢትዮጵያ ዘረባ ንብዙሓት ሃገራት ኣውፅልዩ ከም ዘሎ እዩ ዝፍለጥ። ምክንያቱ ኣብ ገማግም ቀይሕ ባሕሪ ዶበይ ክትብል ከላ ንብዙሓት ሃገራት እዩ ዝትንክፍ። ስለዚ ዋላ እኳ ብካርታ ብንጹር ጌር ናብ ኤርትራ ዘተንብህ እንተገበረ እቲ ኩነታት ግን ብቐሊሉ ናብ ካልእ ክምዕብል ዝኽእል ከም ምዃኑ መጠን ብዙሕ ጥንቃቐ ዘድልዮን ብዙሕ ኣዛራቢ ዛዕባ ኮይኑ ከም ዘሎን ፅንሕ ኢልና ብዛዕባ እዚ ናይ ወደብ ዝዛረብዎ ዘለዉ ኢትዮጵያውያን ክንሪኦ ኢና። ሕጂ መጀመርያ ኣብቲ ጂኦፖለቲካዊ ምንቅስቃስ ናይ ኣቢ እስከ ንኺድ ኣብዚ ምስ ቻይና ገይርዎ ዝበሃል ዘሎ ዲል ንሱ እውን ኣብ ቻይና ከሎ ዝተዛረቦ ስምምዕ ዘስምዖም መደረ ክንሰምዕ ኢና። ድሕሪኡ ኣምሓራ ነዚ ብኮ ዝተጠቂሞም ምስ ኣሜሪካ እንታይ ይገብሩ ኣለዉ። ምክንያቱ ኣቢ እንታይ ጌም ክፃወት ይፍትና ኣሎ፣ ኣምሓሩ ድማ እንታይ ጌም ክፃወት እዮም። ኦቨርኦል ብሓፈሻ ከመይ ክኸውን ይኽእል ክንርኢ ኢና። ሃየ እስከ መጀመርያ ቀጥታ ምስ ናይ ፕሬዚደንት ናይ ቻይና ዝተዘራረቦ እስከ ክንሰምዕ ድሕሪኡ ኣብቲ ኮንፈረንስ ዝተዛረቦ ግዜ እንተረኺብና ክንምለሶ ኢና።埃塞俄比亚或要加入金砖合作机制，埃塞俄比亚是共建“一带一路”的重要参与方。መጀመርያ ንኢትዮጵያ ደጊምና እንኳዕ ናብቲ ኣባልነት ናይ ብሪክስ ኣብ ደቡብ ኣፍሪካ ዝተዓደመት ኣብ ክፅምበር ኣኻላ ክብል ይፈቱ። ብምቕፃል ድማ ኢትዮጵያ ሓንቲ ኣዝያ ኣገዳሲት ክፋል ናይቲ ቤልት ኤንድ ሮድ ኢኒሽቲቭ ዝበሃል BRI ዝበሃል ሓንቲ ኣገዳሲት ሜምበር ናትያ ወይ ከዓ ኣባል ናትያ ይብል ኣሎ ፕሬዚደንት ናይ ቻይና። እዚ ንቐፅል 10年来，中埃塞在共建“一带一路”框架内合作领域之广、成果之丰、惠民之重。ብምቕፃል እቲ ኣብ መንጎ ቻይናን ኣብ መንጎ ኢትዮጵያን ዘሎ ብፍላይ ብመንፅር እቲ ቤልት ኤንድ ሮድ ኢኒሽቲቭ BRI ዝበሃል ክረአ ከሎ ኢዝ at the forefront of China Africa cooperation እቲ ኣብ ቅድሚ ደረጃ ቻይና ምስ ኣፍሪካ ኣብ እትገብሮ ዝምድና እቲ ኣብ ቅድሚ ደረጃ ክስራዕ ዝኽእል እዩ። ስለዚ በዚ መንፅር ፅንሕ ኢሉ ክብላ እዩ ኢትዮጵያ ምስ ቻይና ዘለዋ ዝምድና ብኸመይ ክገልፆ ይረአዩ። እዚ ከዓ ኣዝዩ ኣገዳሲ እዩ ኣብቲ ጂኦፖለቲካዊ ምንቅስቃሳት ወይ ከዓ ኣሰላልፋ ናይ ሓይሊ። ንቐፅል 都走在中非合作前列。我提议将中埃塞关系提升为全天候。እንታይ ይብላ ኣሎ ነዚ ኣብ ግምት ብምእታው just one second
with a broad coverage. Okay, so the fruitful outcomes and the vast population it has been benefiting. So Ethiopia بخمي استراتيجي متواخم زلو China نخنفلت إليه نزياد دقمالكم زلو تاك عند زبلاغن كابزيات بقيسي سمعج. 我提议将中埃塞关系提升为全天候。 So exactly. So انت عينت حدش proposal ويك حدش طلب زغربة China I propose to elevate نتزنا برا الناس سممع درجة نلعل قصوك نوزدينا حدش إمامي يغرب له ويحدش حساب يغرب له. I propose to elevate the China-Ethiopia relationship to an all-weather strategic partnership. All-weather strategic partnership زبال. إذن تاي مالت مخانوس إنهيلو كجلس علنا ينسمع. سلزي إزي زل على درجة بكونتيننت درجة زل على درجة نا إثيوبيا نا تشاينا مس إثيوبيا تقبر زل زمدنا مالتيو كم عينة زمدنا أب أفريقيا يبلان تشاينا. سلزي خنتين كقال لنا زي نبي قصوي خيط كم زلوا سلم تاي تشاينا تقبر الله تاني لغنا قرقمي قمتنا تايبا. 战略伙伴关系，双方要不断巩固友好互信，深化务实合作，做共同发。 كلت يوم وجنات ذلهم سمع نمع بايك خذلهم لعلو خلقن كلت يوم mutual trust امنت زلوا متمان China وكل دبلوماسيناتا زخون يكون بيزنس كم بحال Chinaويان سرحناتهم بكونترات ده يكون زيادة متأممان أو متأممان كم institutional متأممان كم مثلا لعلي زقدسهم معناته بحالنا China more up امنست تمركزي زمدنا relationship long term relationship مسرات كم نريد زلنا بتتجع قامدما أبي حنت فولت ناتو أبت زمدنا مسرات سلذي to deepen our practical cooperation and become all weather friends سلذي نزي أمكوتنا زمدناهم أنا بيجوزهم زي Friendship and mutual trust 深化务实合作，做共同发展、合作共赢的全天候朋友和促进南南团结合作，维护国际公平正义的全天候伙伴。China continues to be a critical. So بحبشة حبراوي عبيت زوباو سلام الرقعتن بحادة win-win situation كلتينا إن ربحنا كنكدولو نخل مدرخ إنا نتعرض لنا يعتمد دلا تشاينا نشي نسمعينا يا أبي أبز دزاربو أبتحرك كاب عبي دزاربو زع أفريقيا قالت تزاري بنير إذا كنا تزيك أدمي تنتنا ناتي محبي مالك. Partner for Ethiopia, the largest source of development finance. China حتى قد سيت محزانة إثيوبيا ترى كونسي أتزعبيت من جناي finance ويكا من جناي investment ناي China ناي إثيوبيا أنت خوينا China تقدمتي especially دما foreign direct invest كتا ناي وزعي investment ويوفري قدامت source ويكا من جنا توم خانايا سنقرزل. Foreign direct investment. Ethiopia is also pleased to be participating in the third Belt and Road Forum. The aims of the BRI are entirely in line with Ethiopia's priorities and the strategic direction of Ethio-China bilateral cooperation. Thus, the government of Ethiopia looks for a strengthened cooperation with the government of China through the BRI. We also promote this great idea to be fully implemented. So انتهي زبل زلو أبي China حنت عباية قد ستهجر نعطاتهم مخانا تي علاماتات نحن نوصل زلنا تي استراتيجية إثيوبيا لك كمتنا China كم زخونا مس China زلهم زمدنا دما مليسهم أنقط كسولو خم زلهم بخلت يوم وقت سوامي أميم أبتزل على درجة ناي cooperation بس يهم زلهم مالتيو. So كدمي نبزيا نزيا نخلت ينات أميرة بتنتاني كال وجن أمحرو مس politician يتاتنا أمريكا زقبرو زمدنا نروما أت أميرنا كلتيكن رينا please like قبرو إذا قدر سيتسني لكم سمو. Unifying symbols, like they're restricted unifying symbols. زي عقيبة نا إثيوبيا نا أمحرا ديوم نا إثيوبيا وكلتي مس أبلات بايتوي كونغرس نا أمريكا أبلات كونغرس نا أمريكا تسألوتي political تسألوازلهم أكلت نا أمريكا تراقيبهم زقبرو ويو زاربو زلو دما أبي إثيوبيا زقبر زلو جهست ويكا حما كايدا يوم هاي زنقرو زلو مالتي. They're restricted unifying symbols like the national flag. The government has restrictedly imposed restrictions on the use of the Ethiopian flag on public holidays, festivals,
and religious rituals, instead emphasizing that people use ethnic flags versus the national flag. So imagine the እንታይ ይብልሉ ሓደ ካብቲ ነቲ መንግስቲ ዝኸስዎ ዘሎ እቲ መንግስቲ ብተደጋጋሚ ትመፅእ ዘላ ዘረባ እውን እያ መንግስቲ ኢትዮጵያ መንግስቲ ናይ ኣቢ ማለት እዩ ሰባት ነታ ፈደራላዊት ባንዴራ ንኸይጥቀም ኣብ ፌስቲቫላት ይኹን ኣብ ካልእ ኣጋጣሚታት ነታ ፈደራላዊት ባንዴራ ዘይኮነስ ናይቲ ክልል ባንዴራታት ንኽጥቀም ዝያዳ የተባብዓ ኣሎ ብዝያዳ እውን ናይ ክልል ናይ ፈደራል ባንዴራ ንዝሕዙ ድማ ምምንጣልን ካልእ ፀገማትን የስዕቡ ኣለዉ እዚ ድማ ኣብ ኣዲስ ኣበባ ተደጋጋሚ ዝኽሰስ ዘሎ እዩ እቲ ኢትዮጵያ ሓንቲ ዩናይትድ ሃገር ሓንቲ ሃገር ኮይና ሓንቲ ባንዴራ ንኸይትህልዋ ንዑ ገዲፎም እቶም ኦሮሞ ናይ ኦሮሞ ባንዴራ ጥራይ ክገብሩ ተጋሩ ትግራይ ናይ ትግራይ ባንዴራ ጥራይ ኣምሓራ ናይ ኣምሓራ ባንዴራ ጥራይ ስለዚ እቲ ሃገር ንኽትፈራረስ ዘዳልዉ ዘለዉ እዮም እቲ ኣካይዳ ናቶም ብምባል እዮም ዝኸሱ ዘለዉ ንቐፅል እስከ ንስማዕ እዮም Virginia police coming saying you can't use the United States flag, use the Virginia flag. And imagine Virginia was an ethnic state representing one ethnicity. That's kind of what's happening there. And even individuals wearing. So እንታይ እዮም ዝብሉ ዘለዉ ብናይ ኣሜሪካ ኣብነት ተወሲድና ዮ ንኣብነት ሓንቲ ስቴት ናይ ኣሜሪካ ቨርጂንያ ተወሲድና ቨርጂንያ ናይ ቨርጂንያ ስቴት ጥራይ ናይ ኣሜሪካ ባንዴራ ገዲፍና ኩሉ ነገር ናይ ቨርጂንያ ስቴት ጥራይ ንጥቀም ድሕሪልካ እቲ ዘገርም ግን ንኣብነት ናይ ቨርጂንያ እንተኢሎም ፀገም ኣይመሃለዎ ናብ ኣሜሪካ ኣብ ኢትዮጵያ ግን እቲ ኦሮሞ ናይ ኦሮሞ ባንዴራ ጥራይ ኣብ ኣዲስ ኣበባ ንጥቀም ተኢሉ እንታይ ማለት እዩ ኣዲስ ኣበባ ወላ እኳ በቲ ጂኦግራፊካዊ ኣቀማምጣ መሬት ናይ ኦሮሞ እንተኾነ ፓወር ሰንተር ናይቲ ፓወር ኩሉ ናይቲ ኩሉ ስልጣን ናይቲ ፖለቲካ ማእከል ስለ ዝኾነ ኣብ ኣዲስ ኣበባ ናይ ኦሮሞ ባንዴራ ጥራይ ክጥቀም ማለት ብኻልእ ኣዘራርባ እተን ካልኦት ስቴት ሽም ከም ዘይብለን ክኾና ማለት እዩ ስለዚ ኣብ ሰንተር ኦፍ ግራቪቲ ወይ ካብ ማእከል ስሕበት ናይ ፖለቲካ ናይ ኢትዮጵያ ናይ ቁጠባ ናይ ኢትዮጵያ ናይ ኩሉ ነገር ናይ ክልል ኦሮሞ ጥራይ ባንዴራ ክትገብር ትኮይንካ ተን ካልኦት ክልላት ክንዲ ናይቲ ኣብ ኣዲስ ኣበባ ዘሎ ቁጠባን ፅልዋን ክልወን ስለዘይክል ቀስ ብቐስ ኦሮሞ ከም ዘመሓድሩካ ምግባር እዩ እዚ ከዓ እቶም ካልኦት ክልላት ብፍላይ ድማ ኣምሓራ ነቲ ሓንቲ ኢትዮጵያ ትብል ኣምሓራ ብጣዕሚ እዮም ተገድሶም ወላ እኳ ኣብቲ ስልጣን ከምቲ ዝድለ ቦታ እንተዘይነበሮም ወይ ካብ መርሕነት ወላ እኳ እቲ ቋንቋኦምን እቲ ፅልዋናቶምን ዘሎ እንተሎ ኣብቲ መርሕነት ግን ከምቲ ዝድለ ቦታ ይረኸቡን ኣለዉ ንሳቶም ድማ ሓንቲ ኢትዮጵያ ክትህሉ ካብ ነዊሕ ዝቃለሱ ዝነበሩ እዮም ሕጂ ግን ድሕሪ ነዊሕ ፃቕጢ ኣይ ቲንክ ንሳቶም እውን ኣብታ ኣምሓራ ዘተክሩ ዘለዉ ይመስሉ ግን እዚኣቶም ዝሓትዎ ዘለዉ ኢትዮጵያ ንኽትበታተን ይገብር ኣሎ እዚ ናይ ሕጂ ስልጣን ኣብ መርሕነት ዘሎ party ወይ ከዓ ኣቢዮም ዝብሉ ዘለዉ ንቐፅል እስከ ንሽን ንስማዕ clothes with the Ethiopian flag. The picture that you're seeing there are scarves confiscated from women who are wearing scarf. If the scarf had the Ethiopian flag on it, from a recent festival called Mescal, the security forces were taking that scarf off of the women and burning it because it held that symbol of unity. And that's a soldier burning the Ethiopian flag. So imagine the DC police going into festivals, confiscating clothes that has the United States flag. Imagine the police burning the United States flag. That's what's happening there, and that's how polarized or radical the ethno-nationalists have become. So እንታይ እዮም ዝብሉ ዘለዉ ብሓፈሻ እቲ ኣካይዳ ናይ ባንዴራ ካብ ሰባት ምምንጣል ነቲ ነገራት እዚ ኣብ ምጉድዳል ብዙሕ ነገር ይግበር ከም ዘሎ እቲ ህዝቢ ድማ እቲ ሃገር ድማ ኣብ ሓደገኛ ኩነታት ትኸይድ ከም ዘላ እዮም ዝዛረቡ ዘለዉ ንእሽተይ ኣብዚኣ ክንሰምዖም እሞ ድሕሪኡ ኣብቲ ንክልትዮ ኣጣሚርና ክንሪኦ ክንፍትን ኢና ኦርጋናይዜሽን ተወካዮች አሉ እዚህ ውስጥ ግን ዋናው ፎከሳችን የአሜሪካን ህግ አውጪዎች ላይ ነው In a sense, the state of emergency, what it has done is it has suspended the Constitution and allowed military rule temporarily, but it has given unchecked power to the security forces. So بخالي وجن دمان تايب له تي تهاجر أب حدا جنيا كنا تكمل زلا التمنجس دما بإمرجنسي رول ويك أب جزء هتوس وان توتو عينة حقي بنتقوام عليها منجست بزمسلو وتحضروا حيلي نكم حضر زوجبو فلوس أنا زوجبو نا إمرجنسي بخوم من جديات تم حضر زلا بو من تردما التمنجسي بزي تشيك إن بالانس دليل تقبري خلاله تهاجر دما نب حدا جنيا كنا تجزء تخيد الله إلهم يمسمع هذا سمع زلوا دحين غلطي يمكن حواوسنا انت عن strategic من قصاص ما هو كنري where mass atrocities alleged mass atrocities and gross human rights violations are occurring right now
And there's no accountability because they have a state of emergency declared. كان انت يبلو اب ኢትዮጵያ ኣብ ዝተፈላለየ ቦታ ብፍላይ ድማ ኣብ ኣምሓራ ብዙሕ ዓይነት ህልቂት ወይ ከዓ መቕተልቲ ወይ ግህሰት ሰብኣዊ መሰላት ይካየድ ከም ዘሎ እዮም ዝኸሱ ዘለው እዚ ሕጂ ወገን ኤርትራ ንሪኣ ከለና እውን ፅብቕቲ እያ ምክንያቱ እቲ ኣብ ትግራይ ዝካየድ ዝነበረ ኩነታት ሕማቕ ምግሃዝ ሰብኣዊ መሰላት ኣገይን ሕጂ እውን ይቀፅል ብምህላው እዚ እውን ሓደ ካብቲ ምናልባት ናብ ኤርትራውን ክፅጋዕ ዝኽእል እዩ ግን ስቲል እቲ ብወገን ኢትዮጵያ እቲ ፀገም ይቐፅል ከም ዘሎን ዝያዳ ኤርትራ ሰራዊት ኤርትራ ወይ ገለ ኣብ ኣምሓራ ኣሎ ዝብል ሓበሬታ የለን መብዛሕትኡ እውን ከምዘየለ እዩ ዝንገር እንተሎ ኣብቲ ዶባት ከባቢ ዝህሉ ካብ ወፃኢ ግን እቲ ግፍዒ ይኹን መቕተልቲ ኣብ ልዕሊ ሰባት ግህሰት ሰብኣዊ መሰላት ይቕፅል ኣሎ ኢሎም እዮም ኣብ ኣሜሪካ ስምዕታ ዝገብሩ ዘሎ ስለዚ እስካዕ ንእሽተይ ሰሚዕና ድሕሪኡ ኣብ ክነታ ሓዞኹም And while the state of emergency is underway and this alleged atrocities are occurring, they've shut down the internet. They've shut down the telephone service. Now, what does that tell you? You're sending your defense force in a particular region. You declare a state of emergency. You turn down the internet, turn down the phone because you don't want the world to see. So እንታይ እዮም ዝብሉ ዘሎ ብሓፈሻ እቲ ኩነታት ክንሪኦ ከለና ኩሉ እቲ ኣገባብ ዝኽየድ ዘሎ ነቲ መንግስቲ ኩሉ ስርሑ ዓፅዩ ወይ ከዓ ነቲ ናይ ኢንተርኔትን ቴሌፎንን ሓበሬታ ንኸይወፅእ ዓፊኑ ብዙሕ ግህሰት ይገብር ከም ዘሎ ስለዚ እንታይ እዩ ዝግበር ዘሎ ኣቢ ሞር ናብ ቻይና ከይዱ ምስ ቻይና ስምምዕ ይገብር ኣሎ ቻይና ናይ ውግእ ወታደራዊ ሓይሊ ክትሕግዞ ወይ ገለ ኣይኮነትን ናይ ቻይና ስትራቴጂ ክነግረኩም ቻይና ኣብ ኢትዮጵያ ብዙሕ ኢንቨስት ገይራ ኣላ ብዙሕ ካፒታል ብዙሕ ኣብ ትሕቲ ቅርፂ ኢንቨስት ገይራ ኣላ ስለዚ እዚ ኢንቨስትመንት እዚ ከዓ ብመልክዕ ለቃሕያን ኢትዮጵያ ሂባታ ዘላ ስለዚ ናይ ኢትዮጵያ ርጉእነትን ናይ ኢትዮጵያ ቀፃልነትን ኣገዳስነት ኣለዎ ግን ኣሜሪካ ኣብቲ ውሽጢ ኣትያ እንታይ ክትገብር ከም ትፍትን ዘላ ይርይዎ ኣለዎ ስለዚ ንቻይና እንታይ ገብርሎ ንኢትዮጵያ ቀንዲ ካብ ቻይና ሃዲሙ ኣቢ ካብ ቻይና ሃዲሙ ናብ ኣሜሪካ ገፁ ንኸይከይድ ዘድሊ ምድላዋት ወይ ከዓ ዘድሊ ስምምዕ ወይ ከዓ ምትእምማን ክፈጥሩሉ ይፍትኑ ኣለዉ እሱ ግን ከምቲ ብኻሉ ዝበሎ ዝለዓለ ኢንቨስትመንት ካብ ቻይና እዩ ዝረክብ ዘሎ እዚኦም ኣምሓሩ ድማ ነዚያ ተጠቂሞም ኣቢ ናብ ቻይና ገፁ ብዙሕ ተፀጋዕነት ስለ ዘለዎ ፀቅዒ ናይ ኣሜሪካ ንክረኽቡ ድማ ንሳቶም ይፍትኑ ኣለዉ ስለዚ ንኩሎም እንዲ ከጋጩ ዝፍትን ዘሎ ኣቢ ኣብ መወዳእታ ኣበይ ቦታ ክወርድ እዩ ካልእ ኣርስቲ ክኸውን ስለዚ እዚኣ ፅንሒልና ክምለሳ ኢና እዚ ኣብ ምስ ፑቲን እውን ገለገለ ቁሩብ ተገራጭኦም ከም ዝነበረ ተራኺቦም ከም ዝነበረ ኣብቲ ዋዕላ ይንገር እዩ ግን ኣብዚያ ዋላ ተጠማምቶም ራይዎ እዚኣ ንእሽተይ ኣብቲ ዋዕላ ናይ ቢኣራይ ተራኺቦም ነይሮም እዮም ግን ዝኾነ ሓበራዊ ዝገበርዎ ኣይረኣናን ስለዚ ቻይና እቲ ዘለዋ ስምምዕ ኣብ ዝለዓለ ደረጃ ጌራቶላ ወታደራዊ ይኹን ገለመለ ክትሕግዛ ምዃና ዝገልፅ ሓበሬታ የለን ብሓፈሻ ፖሊሲ ናይ ቻይና ኣብ ምትእምማን ተመርኮሰ ስለዚ ብዙሕ ኢንቨስት ገይሮም ስለ ዘሎ ረብሖም ድማ ኣብ ቻይና ረብሓ ናይ ቻይና ኣብ ኢትዮጵያ ሰላምን ርግኣትን ዝህሉ እዩ ስለዚ ኢትዮጵያ ርግእቲ ሃገር ክትከውን ይደልዩ እዮም ካልእ ውግእ ንክትገብር ካልእ ፖለቲካዊ ዕንደራ ንክትገብር ዘፍቁዳ ኣይመስለንን ቻይና ድማ ክሳብ ሕጂ ኣብ ካልእ ሃገር ወታደራዊ ሓገዝ ገይሮም ኣይፈልጡን እዮም ንውግእ ሓጊዞም ኣይፈልጡን እዮም ካብ ቁጠባ ወፃኢ ስለዚ ደገፍ ኣሎ እዞም ኣምሓሩ ግን ነቲ ናይ ኣምሓራ ነቲ ናይ ኣቢ ናብ ቻይና ገፁ ምኻድ ተጠቂሞም ንሳቶም ናብ ኣሜሪካ ክኣቱ ይፍትኑ ኣለዉ which would be good ወላ ንሳቶም ንኣሜሪካ ገይሮም እውን እቲ ናይ ኣቢ ብኩሉ ወገናት ሓገዝ ከም ዘይረክብ ኣብ ምግድዳል እንድሕር ተፃዊቶም it would be important ስለዚ ኣብዚያ ንእሽተይ ሓንቲ ሓሳብ ነይረና ረጋ ሓጎስ እስከ ንስማዮ ቅድሚ ተመሊስና ንኩላ ነገር ምርኣይና ማለት እዩ ካልኦት ኢትዮጵያን ኣክቲቪስት ዝብልዎ ዘለካ ክንርኢና ብዛዕባ ወደብ ንሓን ክመለሳ ኢና እዚኣ ናይ ኣረጋ ሓጎስ ኣብያላ ኣልቢባክ ነዚያ ናራኹም ፅንዑ ክምለሳ የሳ ከምፃልኩም ክፍትነ እስከዚያ ናሰማናት Our House, Ethiopia's Prime Minister, said on Wednesday. Abiy Ahmed was speaking at the Belt and Road Initiative Summit in Beijing, where he said the formerly sidelined continent was harnessing its አማራ ሲባል ልብሰ ገዳይ የማይገባው ከሰው እንደ ሰው ተግባብቶ መሄድ የማይችል በቃ ገዳይ ብቻ ሆኖ ነበር የሚገባኝ ግን ሁሉም አማርኛ ስለሚናገር ሁሉ አማራ እናደርገው ነበር ወንጀለኞቹ ግን አማራ አይደሉም አማራ ንጹህ ህዝብ እምነት ያለው ህዝብ ነው አሁን ሳየው እስካሁን ማየው ያለውት በጣም ይገርማል እኛ ኤርትራውያን ረድኢትና
كل محارة للزارب أورومو محارة زارب ولايتا محارة زارب تقراويا محارة زارب هنا أنا كعبو خلوه فولديهم أبو سمرة عقرقنا يا سمرة وده 10 عامتين يعني عقرقنا يا سمرة أوكي ده عامت تماهرنا شرشاكولي تماهراي كله عقرقر كلها تخصص للتولع زي حنا نيرو قالن يرو كله أمحارة تقراويا محارة زارب أورومو محارة زارب ولايتا محارة زارب أمحارو كنا يكونون أمحارو تومس تعيش سبات مكانو أي سوير تكان تا إثيوبيا يفلتاني تا أديس أبابا يفلتاني حجيجن كريو خلوه يصنع سلازلوه إتوم شم زخوفو بشمام زخوفو زي حزبهم زي ناتهم آمنتي صنعات زقبر اللهم زفلتو ومنتهم دصنعوا أمحارا خوينهم رخيبهم إتوم زحامهم حزبي بويانا زمرحو تقارو خوينهم رخيبهم كعري زي خلو كفوسو زي خلو سقابهم زي خلو كم أدقي بسبلع خيو زراقح ናይ ኣርጋይ ሓጎስ ሓንቲ ታሪቶ ንመብዛሕትና ኤርትራውያን ትውክልያ ኣምሓርኛ ስለ ተዛረቡ ኩሉ ሰብ ኣምሓራይ ጌርና ኢና ንዛረብ እዚኣ ግን ጥንቃቐ ተድልያ ሓበሬታ እያ ልዕሊ ኩሉ ግን ኣብዚ እዋን እዚ ኣብታ ናይ ኣርጋይ ውስኽ ከብለላ ኣነ ዝኾነ ሰብ ኣብ ልዕሊ ዝኾነ ይኹን ወገን ናይ ኢትዮጵያ መጥቃዕቲ እንተተቋረፀ ዝሓሸ እዩ ኣብ ጉዳይና ንስራሕ ንሕና ከመይ ጌርና ሓድነት ናይቲ ህዝብና ኣብ ሓደ መስመር ነምፅእ ኣብ ጉዳይናን ኣብ ናትና ጉዳይ ዳ እምበር ኣብ ናይ ኢትዮጵያ ጉዳይ ብፍላይ ንህዝቢ ፈላሊኻ ናይ ምጉጃል ጥንቃቐ ክንገብር ሓደ ኣዝና ክንጥንቀቕ ኣለና እንተ ጌርና ድማ እቲ ጂኦፖለቲክስ ኣንቢብና መን ዝያዳ ከርባሓና ክእል መን ምስ ረብሓና ክኸይድ ክእል ኩላቶም ግን ሓንቲ ድምፅላቶም ንኩላቶም ትሕብሮም ንሳ ድማ ቀይ ባህር ትበሃል ጉዳይ ኣምሓራ ይኹን ኦሮሞ ይኹን ትግራዋይ ይኹን ቶም ካልኦት እውን ምናልባት ምስ ግዜ ክንሰምዖም ናይ ባሕሪ ጉዳይ ንኩላቶም ሓንቲ እያ ትገብሮም ስለዚ እቲ ንቐፃልነት ናይ ኤርትራ ክንርኢ ከለና ፀላእቲ ከነብዚ ይሕብልናን መልሓስና ገደብ ክንገብረሉ ኣለና እንታይ ይብሉ ኣለዉ ከመይ ይብሉ ኣለዉ እስከ ንስማዕ ሓንቲ ናይ ኢትዮጵያ ብርቱዕ ትዛረባ እውን ኣላ ብዛዕባና ዝተዛረብዋ ላይክ እናገበርኩም ትዕግስቲ ጌርኩም ስምዑ ናይ ኣረጋይ ግን ኣብ ቦታ ከላ ፅብቕቲ እያ ክንጥንቀቕ ኣለና ንዝኾነ ይኹን ከይንፀርፍ ወላ እውን ወገን ናይ ዝኾነ እውን ከይንሕዝ ኣነ ዝያዳ ኣብ ወገነይ ክሳብ ዘርባሕና ሪኢኻ ንግዚኡ ምስ ገሊኡ ክፅጋዕ ትኽእል ኢኻ ግን ብሓፈሻ ናትና ምስጢር ናይ ህላዌና ናይ ዓወትናን ክኸውን ዝግቦ ናይቲ ሓደ ንፀቀ ብምዃን ደይኮነ ናትና ሓድነት ብምድልዳል ጥራይ እዩ ባልደረስ ላይ ተነጋግረዋል። አሁን ክቡር ጠቅላይ ሚኒስትሩ የተናገሩት ፓርላማ ላይ የተናገሩት እኛም እዚህ ተችተነዋል። መተቸት ባለበት ደረጃ መቃወም ባለበት ደረጃ መስተካከል ባለበት ደረጃ ጦርነት ሊፈጥር በማይችል ደረጃ ለምሳሌ ብዙ ትንታኔዎች እኛንም ጨምሮ ተንትነናል። በዛኛው በኩል ሳይድ ግን ምንድነው የተባለው ይሄ ጦርነት በፓርላማ ላይ ማወጅ 1990 ጋር የተገናኘ ነው። ያኔም ጦርነት አውጆብን ኤርትራ ያለ ሉዓላዊነትም ያለ ወደብም እንድትቀር ጦርነት አውጆብን ነበር። ለመጀመሪያ ጊዜ አይደለም እንደዚህ ጦርነት ሲታወጅ ብሎ ያኔ ወረሩበትን ያኔ ህፃናትን ተኩሶ የገደሉበትን የትምህርት ቤት ላይ የነበሩ ህፃናት የገደሉበትን የወረሩበትንና አጠቃላይ በሰላም ሂደት ላይ እንዲቋጭ የተደረገውን ጥረት በሙሉ ወደ ኋላ ብለው ራሳቸው ወራሪ ሆነው የመጡበትን ኢትዮጵያ እንደወረረች አድርገው ነው ያቀረቡት። የመጀመሪያ ስትመለከት እንታይ ትብል ዘሎ ኣብ ሕፅር ዝበለ ሓንቲ ክንጥንቀቕ ዘለና እቲ ኣብ ተዛሪብዎ ዘሎ ኣዋጅ ናይ ውግእ ከም ዘይኮነ ኤርትራውያን ግን ከምኡ ተረዲኦሞ ልክዕ ከምቲ ናይ 98 ብፓርላማ ተዘሪቡ ንውግእ ዝተዓወጀ እሞ ንሱ እንታይ ዝብል ዘሎ ኤርትራውያን ዘበገስዎ ውግእ ግን ካብ ንሕና ዘበገስናይ ገይሮም ዘእምኑና ብላብላ እዩ ዝብል ዘሎ። ብሓፈሻ ሓንቲ ካብዚኣ ንእሽተይ ክውስኽ እዩ ክእርማ ዝደሊ ኣነ እውን ኣስተኻኺልና ክንፈልጣ ዘለና ከም ሓለይቱ መሲሎም ካልእ ዕላማ ክህልዎም ስለ ዝኽእል ግን ንሕና ኤርትራውያን እንታይ መዕለቢ ክህልወና ኣለዎ ወይ እንታይ ዓይነት ርዲኢት ክህልወና ኣለዎ እስከ ንእሽተይ ንስማዓዮ ዝዛረባለው ድሕሪኡ ኣብ ካልእ ክንሰግር ኢና። ስለዚህ ከመጤፍ አትቁጠሩት የሚል ነው። ከመጤፍ አትቁጠሩት ብቻ አይደለም ፋኖ ከዚህ ከአማራ ጋር ያለውን ግጭት አያይዘውም ደግሞ እንትን ብለዋል። በነገራችን ላይ የአማራ ክልልና የኤርትራ ጋር ማነጻጸር ራሱ ተገቢ አይደለም። አንደኛው ኢትዮጵያ በእርስ በርስ ጦርነት አሸንፋ አታውቅም ምንም ጊዜ። ከውጭ ወራሪ እና እንዲህ አይነት ጉዳይ ላይ ግን ወደዛ ነው የጦርነት ደጋፊ አይደለም። እሱን እንትን እንከሪ ለማድረግ አይደለም። ግን በሀገር ውስጥ ምንም ጊዜም ቢሆን ከደርግ ጋርም በነበረው ኃይለ ሥላሴም ቢሆን አጠቃላይ ከኢህአዴግ ነው በብዙ ጉዳይ ላይ በውስጥ ጉዳይ ላይ የመገዳደልና የመጨራረስ ፖለቲካ እንጂ የአሸናፊና ተሸናፊ ኑሮ ያውቃል። በውጭ በኩል ሲመጣ ግን ማንም ሀገር ያውቃል። የታወቀ ነገር ነው። ብዙም እንትን ለማለት አይደለም። ስለዚህ በዛ ደረጃ ላይ ራሱ አሁን ያን በኤርትራውያን ከደርግ ጋር በነበረው ጦርነት ከቲፒኤልኤፍ ጋር ተገናኝተው ደርግ ያሸነፉበትን ፖለቲካዊ ስርዓት ኢትዮጵያን እንዳሸነፉ አድርጎ የሚወስዱት ራሱ በጣም የተሳሳተና
እስካሁንም ድረስ ትምህርት ያልወሰዱበት ጉዳይ ነው። ደርግ ማሸነፍ ኢትዮጵያ ማሸነፍ ማለት አይደለም፣ የመታወቅ መቻል አለበት። ስለዚህ ይሄ እንታይ እዩ ብሕፅር ዝበለ ተዘረባናቱ ኤርትራውያን ምናልባት ኣብቲ ታሪኾም አንጻር ኃይለ ሥላሴ ድዩ አንጻር ደርግ ድዩ ኣብ ዝተፈላለየ ኩነታት ብህወሓት ተደጊፎም ማለት እዩ እዩ ዝብል ዘሎ ንኢትዮጵያ ስለ ዝሰዓርዋ ንደርግ ዝሰዓርዎ ወይ ንሃይለ ሥላሴ ወይ ንኻልእ ዝሰዓርዎ ንኢትዮጵያ ከም ዝሰዓሩ ገይሮም ይወስድሎም ሓደ ዓብ ጌጋ ዝፍፅሞ ዘለዎ እሱ ድማ እዩ ንደርጊ ስዒርካ ማለት ንኢትዮጵያ ስዒርካ ማለት ኣይኮነን እዚ ሓደ ዓቢ ሽዑ ዝነበረ ኢትዮጵያ ናይ ሎሚ ኢትዮጵያን ሓንቲ ኮነትን እናበለ ይከምነና ዝፍትን ዘሎ ፍተዋ ፅላያ ተታሪክ ክንድምስሰይ ንኽእል ኢና ኢትዮጵያ ካብዚ ሕጂ ዘላቶ ዝበርትዕ ሰራዊት ከለያ ተሳዒራ እዚ ማለት ፀላእቲ ከነጥሪ ወይ ገለ መለ ክንብል ከለና ታሪክ ጠምዚዝና ከነንብብ ኣለና ወይ ዘዝበልዎ ዕንደራ ክንቅበሎም ኣለና ማለት ኣይኮነን ክንድንቃ ክንክል ኣለና እቲ ታሪክ ሸፈጥ ክገብሩ ከለዉ ድማ ብትክክል ግብረ መልሲ ዘየድሊ ፕሮፓጋንዳ ዘይምግባር ዳ እምበር እዚ ዝብሎ ዘሎ ኢትዮጵያ ምስ ኩሉ ሰራዊታ ምስ ኩሉ ሓይላ ምስ ኩሉ ፅልዋ ከላ ተሳዒራ ዝወፀት እያ ስለዚ ካብ ሽዑ ዝነበረ ሓይሊ ብፍላይ ብመንፅር ናይ ኤርትራ ኣብ ሳሒል ኣብ ሓደ ጫፍ እያ ነይራ ሰውራይ ነይሩ መንግስቲ ኣይኮነ ነይሩ ንሳቶም ግን ሃገር ሙሉእ ናይ ሙሉእ ደገፍ ናይ ሶቪየት ዩኒየን ነይርዎ ኩሉ ነይርዎ እዚ ካብቲ ሽዑ ዝነበሮም ይሕይሉ ብወታደራዊ እምበር ኣይደኽሙን እዮም 2008 ድማ ብናይ ኣሜሪካ ቀደም ናይ ራሽያ እንተነይሩ ብናይ ኣሜሪካ መሻርክታን ሙሉእ ብምልዓት ኢኹም ዝመፁ እውን ኤርትራ ነፍሱ ክከላኸል ዝኽኣለ እዩ ስለዚ በቲ ፈኸራ ክፍከር ወይ ትዕቢት ክግበር ዘይኮነ እቲ ሓቂ ግን ሓቂ ምዃኑ ኣይተርፍን እዩ ንሕና ዘየድሊ ፕሮፓጋንዳ ኢና ክንገብር ዘይብልና እምበር ንከምዚ ኩነታት ህዝቢ ኤርትራ ታሪኹ ዘነፅሮ ሓደ ነገር እንተሎ ክንዲ ዝመፁ እንተመፁ ንምፍሻል ወይ ከዓ ንምብርዓን ሓይሊ ከም ዘለዎም ብቅዓት ከም ዘለዎን ደንጊፆም ናፅነትና ከም ዘይሃቡና ፅንሄልና እውን ክንሪኦ ኢና ካልኦት ከምዚ ደንጊፆም ንኤርትራ ዝገብሩላ ዝነበሩ ኮይኖም ኣክት ዝገብሩ እውን ክንሪኢና ክምለሶ ኢና እዚ ካልእ እውን ኣሎ ብዛዕባ ወደብ ኣብ ፍልስፍና ኣትዩ ዘሎ ክንሪኦ ክንፈልጦ ኣለና እንታይ ይብሉ ኣለዉ ክንተቃግል ኣለና ኣብ ጃጅመንት ከይንጎይ ማለት እዩ ኣብዚያ እውን ንስማዕ እዚ ሓደ ካብቶም ናይ ኣቢ ስትራቴጂ ወይ ናይ ኣቢ ዘረባ ከፀባበቕ ዝፍትን ኮሜንቴተር እዩ ንስማዕ የስከ አይዋጥላችሁም ምን አይላችሁም ግን ቴሌቪዥን ይኸውላችሁ አይ ትሩዝ እውነታው ምንድነው ፕሬዝዳንት ኢሳያስ ልክ ነው ፕሬዝዳንት ኢሳያስ አገር ገንጣይ ነው ለኛ ግን ምን ሆነን መሰላችሁ ኦፍ ኮርስ የኤርትራ ህዝብ ወዱ እስከተቀበለው ድረስ ከመቀበሉ ጫመራጅ የለም እና ተቀበለሉ በፍቅር ነው ሲመጣ የኢትዮጵያ ህዝብ ጨዋ እንደሆነ የምታዩት ሀገር ገንጥሎ ሄደን ሰው ገንጣይ ብለን ያልነው ይቅርታ አድርገን የችግራችን ቀሰስ ባለውለታችን ነው ብለን በፍቅር ነው ታይስ ከይብላሎ ንኢሳያስ ኢትዮጵያ ክመፅእ ከሎ ዝተቐበልና ያሲ ህዝቢ ኢትዮጵያ ክሳብ ክንደይ ጭዋ ምዃኑ እዩ ዘረዳእካ ሃገር ገንፂሉ ንዝኸደሲ ኣኽቢርና ተቐቢልናዮ ዝብል ዘሎ እቲ ኤርትራ ተቓሊሳ ናፅነታ ምርካባ ኢሳያስ ነቲ ሃገር ወይ ፕሬዚደንት ኢሳያስ ነቲ ሃገር ሰውራ ናይ ኤርትራ ሲ ሃገር ከም ትምንጠል ይገይሩልና ስለዚ ብናትና ተሓሳስባሲ ናይ ኤርትራ ህዝቢ ከምኡውን ኢሳያስ ገበነኛ እዩ ብዓይኒ ኢትዮጵያ እዩ ዝብል ዘሎ ከምኡ ኢሉ እዩ ዝእምን ዘሎ ከም ደንገፅቲ ኮይኖም እዮም ዝመፅእ ግን ደንገፅቲ ከም ዘይኮኑ ክሊር ክኾነኩም ክኽእል ኣለዎ we don't want to go in their game በትናቶም ጌም ከድና ብፅልን ገለን ክናቱ ይኮናን ብሓፈሻ ግን ብዛዕባ ወደብ ክዛረቡ ስለ ዝኾኑ ነቲ ተረካብ ዘረባ ሸለል ክንብሎ ኣለና ክንፈልጦ ኣለና ግብረ መልሲ ምሃብ ግን ብዙሕ ኣየከድልየናን እዩ ገንጣይ መሆኑ ምናምን ያልኩችን ከዛ አንግል ነው የምታየው ኦኬ ሀገር መገንጠሉ ምናምን ትተን በፍቅር ተቀብለን ኢሱ ብለን ነው አሁንም ደግሞ ምንድነው እሱ ሀገራችሁ መሪ ነው በክብር ነው የምንቀበለው አብይ አህመድ የቁርጥ ቀን ልጅ ለኛ ማለት ነው የቁርጥ ቀን ወንዳ ባለውለታችን ኢሱ ብለን የተቀበልነው የነገውንም በማሰብ እናንተንም በማክበር የኤርትራን ህዝብ በማክበር አብይ ጋም እንደዛው መታየት ያለብን እኛንም መታከብሩ ኢትዮጵያን ህዝብ መታከብ ኢትዮጵያ ጋር በሰላም መኖር የምትፈልጉ ከሆነ የወያኔ ፖለቲካ ነው ይሄ የሽፍታ ፖለቲካ ነው ምን ይማረክ አብይን በማጣጣል ኢትዮጵያን ማጣጣል እንትን ማለት ሜሎ አካይን አስከደንም እሱን እንርሳው ግን ጥያቄ እናንሳ እዚህ ጋር ወደብ ልንሰራ ነበር እዚህ ጋር ክሬን እየመጡ ነበር እዚህ ጋር ኢትዮጵያ መርከብ ነች ከሳውዲ አረቢያ ተነሳ ባለፈው 2018 ላይ ነው ሁሉ ነው አዎ ግን አንድ ጥያቄ ሱሌማን ከጣሊያን ተጭነው የመጡ የነበሩትን ክሬኖች ማን ያስመለሳቸው ወደ መጡበት ሰው በሐፈሻ እንታይ ዝብል ዘሎ ንሕና ነቲ ኢሳያስ ወላ ንዓና
ሃገር ዝገንጸለ ይኹን ኣቢርና ከም ሃገር መራሕና ሃገር ተቐቢልና ኢና ንስኻትኩም ድማ ነቲ መራሕናትና ኣቢ መራሕናትና እዩ ክትንቀቑለኩም ክብረት ክትገብሩለኩም ኣብ ዘይግምልከተኩም ኣይትተው ዝዓይነት እዩ ምክንያቱ መጠን ዝደፈርኩም መጠኑ ክድፈሩ ኢኹም መጠን ዝገበርኩሞ መጠኑ እዩ ክምለሰኩም ዝዓይነት እዩ ብሓፈሻ ገለ እኳ ሓቅነት ኣሎ ከማነ ኩሉ ግዜ ኣብ ዘይ ፖለቲካ ኢድ ምእታው ኩሉ ግዜ ሓደገኛ ምዃኑ እዩ ኣብዚኣ ግን ሓንቲ ዘረባ ዛረባ ኣሎ እስከ ንስማዓዮ ኣብቲ ብዛዕባ ወደብ ዝነበረ ኩነታት ገለ ነገር ኣሎ ሓቅነቱ እቶም ትፈልጡ ንስኻትኩም መልሲ ክትቡና ትኽእሉ ኢኹም ይህን ነገር ታውቃለህ የቅርብ በጦርነቱ ወቅት የነበሩትን ሎጂስቲክስ የተከለከል ነው ወይስ አይደለም? በታሪክ በዚህ ወቅት ክሬኖች አሁን ፕሬዚዳንት ኢሳያስ እና ዶክተር አብይ ይህን ከጎበኙ በኋላ የዱባዩ መንግስት በእነሱ ድጋፍ የአሰብ ወደብን ስራ ለማስጀመር ክሬኖች ከጣሊያን ተገዝተው እየመጡ ነበር እናውቃለን። ተጭነው እየመጡ የነበሩትን ክሬኖች መልሱ ብሎ ያስመለሳቸው ፕሬዚዳንት ኢሳያስ ታይብላሎ ኣብቲ ግዜ ወደብ ዓሰብ ኣብ ምፅጋን ዝጓየሉ ዝነበሩ 2018 ግዜ መንግስቲ ኢትዮጵያ ብሓገዝ ናይ መንግስቲ UAE ወይ ከዓ ኢማራት ካብ ጣልያን ክሬናት ተገዚኦም ናብ ዓሰብ ዝመፁ ዝነበሩ ከም ዝምለሱ ዝገበረ ወይ ከዓ ንኽምለስ ዝገበረ ፕሬዚደንት ኢሳያስ እዩ ይብል ኣሎ እዚኣ ኣነ ዝፈልጣ ሓበሬታ ኣይኮነትን ምናልባት ብዛዕባ እዚኣ ጉዳይ እዚኣ ዝፈልጥ ተሎ ፕሊዝ ኣብ ኮሜንት ሰክሽን ክንፅበይና is very important እንታይ ያጋጥሞም ምክንያቱ እዚኣ ቪድዮ ኣብ ካላም ፅልኩም ነይረ ኣብ ወገን ኤርትራ ወገን ፕሬዚደንት ኢሳያስ ሙሉእ ድልውነት ከም ዝነበረ ንዓሰብ ካብ ኢትዮጵያ ወፃኢ ዓብ ሃብ ንምግባር ዓብ ሕልምን ባህግን ከም ዝነበረ ዝተኸልፍነ 10 ዓመታት ብዝቐልጠፈ መንገዲ ንክገብሮ ትልሚ ከም ዝነበረን መደብ ከም ዝነበረን ሰሜና ንኸይኣቱ ዝገበረ ኢሳያስ እዩ ዝብል ዘሎ ስለዚ እዚኣ እቶም ትፈልጡ ግብረ መልሲ ክትቡና ክንፅበይና አሁን ይሄን እያወቅን አናወራም ይህን ስናገር ሰምተኛ አታውቅም ሰምተህም አታውቅም አክቹዋሊ ብዙም ሰምተህ አታውቅም ይህንን ጭነን ከፕሬዚዳንት ኢሳያስ ጋር እዚህ ጋር እንደዚህ አውርተን እንደዚህ ተግባብተን በዱባይ መንግስት ጋር ከጣሊያን ክሬኖች ገዝተን የአሰብን ወደብ ጥቅም ላይ ልናውል ተጭነው እየመጡትን ወደ መጡበት ይመለሱ ብሎ ያለው ፕሬዚዳንት ኢሳያስ this is true ስለዚህ አንደኛ በመሰል ነገሮች ላይ አይ ቲንክ ተገቢውን ምክንያቱም በሁለቱ እኔ ባይዞይ ትልልቆቻችን በጻፋቸው መጽሐፍ በብዙ ዓመት የሙያና የዲፕሎማቲክ ጉዟቸው ውስጥ ሰዎች ከብዙ እንትን በኋላ አስፈሮት ያለፋቸውን ነገሮች አዋጣ ነው ጦርነት አያዋጣንም ብዬ የምልህ እኔ አሸንፋለሁ አንተ ታሸንፋለህ በሚለው ጉዳይ ካልኩሌሽን ሳይሆን እኛ ብናሸንፍ እንኳን ከጥቅም ጉዳቱን የሚያመዝነው ብናሸንፍ እንኳን ምክንያቱም የኤርትራ ጉዳትን እንደኛ ጉዳት አድርገን የምናስብ ሁለተኛ ኤርትራኖች በጦርነት ማያው ማሸነፍ ጉዳይ የማይታሰብ ነው ምክንያቱም ዛሬ ማለት ወያኔ እንኳን እየመራው ወያኔ ጠላት እየመራን እንኳን ከኤርትራ ጋር ተዋግተን ያሸነፍንበት ሁኔታ እንዳለ ታውቁታላችሁ ጠላት እየመራን ብዬ ስልህ ይነው ዋራቢ ማለት ወያኔ እየመራን ማለት ነው ግን ምኑ ነው ሎጂኩ ምንድነው እሱ ጦርነት አዋጭ እንዳልሆነ ያ ከሆነ እኛ የወደብ ጉዳይ ችግር እንዳለብን you know it and now we are just saying it እኛ እዚህ ጋር ያወራና እስኪ እናንተ በዚህ ጉዳይ ላይ ያላችሁን ተቃውሞ ያላችሁን ሐሳብ ወይም ደግሞ ይሄን ጉዳይ በጥርጣሬ እንድታዩ ይሄ ዲስኮርስ እንደው ምናምን ብላችሁ እንድትሉ የሚያደርጋችሁ እስኪ ያላችሁን አንዳች ምክንያት ጀባበሉንና እናውራበት ማለት ኤርትራ ኢትዮጵያ የአሰብ ወደብን እንዳትጠቀም ኦኬ ጥርጣሬ ላይ የሚጥላት ሌላው ምናልባት እዚህ ጋር ባይዞ ቤዚካሊ ራሱ የሰላም ሂደት አተግባበር የሚባለው ከየት የመጣው ሲባል ከኢትዮጵያ የመጣው ስጋት ሊሆን አይችልም ለኤርትራ ባይዞ እንታይ እዮም ዝብሉ ዘለው በቲ ሓደ ውግእ ኣዋፃ ንክልተና ይዋፃናን ንሕና ይዋፃናን وترجم ون يقولون لكل ما ولا أنت تعودنا بتوجه ولا أنت سعرنا ممكن نعنا مخصب يقولون سلزي بوجك خوين زخل كنتات يلن زي سمع زربايم زرب زلو بمقطع تعقد سيدنا بيزي بالوازلو ساتم نحنا سقمنا ودب كم زلنا عويلنا نزارب نمدرنا لنا شجرنا ودب لنا
ንስኻትኩም ከእንታይ ትብሉ እንታይ ትመደብኩም of course ብተደጋጋሚ ኣብዚ ቪድዮ ምጽልኩም ኣለዎ ፕሬዚደንት ኢሳያስ ቀደም ወደብና ንኽጥቀመሉ ዝደሊ ፍሪፖርት ናፃ ምዃኑ ገሊጹ እዩ ንዑ ዝቕይር ሓድሽ ሓበሬታ ድማ ካብ መንግስቲ ሰማዕና የብልናን ብጀካ ዝስ ዝብሎ ፀናሐ ኩነታት which I don't know ኣነ ዘይፈልጦ ከዛርባ ይክልኒ ስለዚ ብሓፈሻ እቲ ብወገን ኤርትራ ዘሎ እስከ ኣብዚ ብዛዕባ ፖለቲካ ናይቲ ዞባውን ክዛረቡ እዮም ንስማዮ የአውሮፓ ህብረት ላስት ይር ያወጣውንና የተወሰነውን ያዩት ከ90 ገጽ በላይ ዶክመንት እንደዚሁም ደግሞ ኢትዮጵያ ከ30 ጊዜ በላይ 30 ጊዜ ገደማ የተጠቀሰችበት ዶክመንት ነበር የአፍሪካ ቀንድ ሬድሲን የተመለከተ ሰነድ ነው ይሄ በጣም ሲሪየስ እና ሲሪየስ ሆርን ኦፍ አፍሪካ ላይ ኢምፕሊመንተብል የሆነ የፖሊሲ መነሻቸው ነበር ኦልሞስት አሁን አመት ባለፈው ነሐሴ አካባቢ አመቱ ማለት ነው ይሄ ጉዳይ ጅቡቲን ኢትዮጵያን ኤርትራን ሱዳንን እንደገና ደግሞ የግጭት ስጋት ሊሆኑ ይችላሉ ብሎ ያስቀመጣቸው ሱዳን ውስጥ ያለው የግጭት ጉዳይ እያበራ ነው ቀይ ብለው ነበር ጦርነት አልተነሳም ነበር አምዶክ እናንተን አልጣሉም ነበር ያን አልጀመሩም ነበር ኢትዮጵያና ሱዳን ቦርደር ላይም ውጥረቱ ወደ ሁለት ሀገሮች ግጭት ሊያመራ ይችላል ተብሎ ተቀምጧል እሱ ባሰቡት ደረጃ ሄደላቸው አይመስለኝም እሱማ የተበላቁ ነው ጅቡቲ በቀጠናው የተሻለ ሰላምና ጸጥታ ባንጻራዊነት ያላት ብትሆንም ነገር ግን ሌሎች ላይ ያለው የግጭት ውጥረት ተመሳሳይ ተጨማሪ ኃይል ዲፕሎይ እንድናደርግ ያስገድደናል ይላል ወርዱ ዲፕሎይ ጅቡቲ አንዱ ነው ተጨማሪ ኃይል ማለት ተጨማሪ ኃይል የጅቡቲ የአሜሪካው ስትራቴጂክ ዶክመንት የሚልህ ምንድነው እሱ ኤርትራ ሰድብናለች የሚለውን ኮንሴፕት ማንሳታቸው ነው እሱ ከሁለት ዓመት በፊት ሶስቱ መሪዎች የነበራቸው ትብብር ላይ በጣም አጣዳፊነት ሲያወጡ ነበር ይሄኛው ግን ላስቲር ምን መሰለ ላስቲር የፒስ ዲሉን ተከትሎ ስትራቴጂክ መደብ ናይ ኤውሮፓዊ ሕብረት ዝነበረ እንታይም ዝብሉ ዘሎ ብሕፅር ዝበለ ሓደ ዶኩመንት ወፂ ነይሩ ኢትዮጵያ ክሳብ 30 ግዜ ኣብቲ ዶኩመንት ተረቂሓ ነይራ ሓደ ካብቲ ስጋታት ናይቲ ዞባ ዝበልዎ ኣብቲ ቀይሕ ባሕሪ ብዙሕ ስጋታት ከም ዘሎ ሱዳን ኣብቲ እዋን እትውጋእ ኣይነበረን ኣብቲ ኩነታት እቲ ስለዚ ኣብ መንጎ ሱዳንን ኢትዮጵያን ዘሎ ናይ ዶብ ጉዳይ ናብ ውግእ ከይድ ከም ዝኽእል ኣተንቢሁ ነይሩ ኢሉ እቲ ኩነታት ማለት እዩ ካልእ እቲ ኣብቲ ዞባ ጅቡቲ ዋላ እኳ ፀቕጢ እንተለዋ ብሰን ሳላታ ኣብ ውሽጣ ዘሎ ወታደራዊ መደበራት ናይ ካልኦት ሃገራት እቲ ፀጥታ ናታ ክቕፅል ከም ዝኽእል ብሓፈሻ ግን ኣብቲ ጉዳይ ናይ ኤርትራ ናይ ኢትዮጵያን ሓደ ነገር ተዛሪቦም ነይሮም እስኪ ኣብዚኣ ሕልፍ ከነብላ ብዛዕባ ክዛረቡ ከለዉ ንሰምዕ ክቡር ፕሬዚዳንት airports and harbors totally isolated from each other. They're interconnected. President በቃ እኔ እኮ ክቡር ፕሬዚዳንት እዚህ ጋር የምናወራው እርሶት ፕሬዚዳንት የሚለው ኢትዮጵያ ህዳሴውን ግድብ ያመነጨች ነው መንገድ እየሰራች ነው እኔ እዚህ ጋር ፖርት ስራለው እዚህ ጋር ደግሞ አውሮፕላን ማረፊያ ይሰራል ይሄ ኢንተርኮኔክትድ ይሆናል ስለዚህ ለኢትዮጵያ እንትን መፍቀድ ያለ ምናምን መፍቀድ ጉዳይ ሳይሆን የኢኮኖሚ ኢንቲግሬሽኑ በራሱ የሚያመጣው ነው ብሎ ነው የሚለው እኛም ደግሞ ያወራን ያለንም ነው ሌትስ ክሬት ዛት ኢኮኖሚክ ኢንቲግሬሽኑን ስንፈጥር የግድ ያሰብ ወደብን መጠቀም ይኖርብናል ያሰብ ወደብን ስንጠቀም እኔ እንደው ኤርትራኖች ፖዚቲቭሊ የሚያዩት ከሆነ አንድ ፕሮፖዛል አቅርብልህ ፕሮፖዛሉ ምን የሚያሳይ መሰለህ እንዴት ያሰብ ወደብን መጠቀም እሱ አንድ ለንግድ ፐርፐዝ መጠቀም ምናምን ነገር ነው እኛ ደግሞ ከንግዱ በተጨማሪ ምን ፈልጋለን ብያለሁ ናቫል ቤዝ እንፈልጋለን ናቫል ቤዝ ያስፈልጋል ናቫል ቤዝ ደግሞ ለማቋቋም አንድ ምርጥ ቦታ አግኝቻለሁ ከዘይላ ሌላ አንዲት ምርጥ ቦታ አግኝቻለሁ ያቺን ቦታ አላሳየህ ታውቃታለህ ዱሜራ የምትባል ቦታ ታውቃታለህ ፖርት አይደለም ናቫል ቤዝ ግን ማቋቋም እንችላለን ይሄ በጣም ከባድ ነው ቦሳሶ አለ በርበራን አይተናል ጅቡቲን አይተናል ዘጋይተናል እስቲ ልውሰድህ አንድ ቦታ ጡፌራ ሩምኛ ትችላለህ ጡፌራ የሚለው አለ ምሳሌ መጣው ማለት እዚህ ጅቡቲና ኤርትራ ድንበር ላይ እዚች ጋር ልውሰዳችሁ እስቲ ጡፌንጅራ ዱሜራ የምትብሉታ ወሰድኩ አያት ዱሜራ የማንም አይደለች ኤምሬት አልገባችም ኖ ኤምሬት የገባችሁ እንዴት ማረቻት እቺ እዚህ ጋር እሷ የገባችሁ እዚህ ጋር ነው
سو انتايم زبلو زلو نحنا منسي بريزنت سياسة براشا كيدولو أبز نبرة عبي ايكونوميك انتجريشن كجبر كم زلو كل نجار كجبر كم زلو تزاري بنيرو نحنا نبلز لنا the same كوميو نحنا نبلز لنا جن ودب كنت كم نحسب رايدي كنا أمزيات تنكو خزيا يم زبلو زلو بتدقاقامي ودب نقدر راي كنا ندلز لنا نحنا حيل بحري نافال بيس كنجبر ندل لنا لذي بزعبوي تزربا حيل بحري سراويتنا نحن نقبرل نخل بناي بحر حيل نقبرل نخل بوتاين عند زلنا سلازي the question is not about نتبحري access of the بحري كم دي وترت هلنا زبلو زنبر وترت هيكون انتزار بعجز زارب زلسو نساتم وتهدراو مدبر كقبرو زخلو الجزء بلو زلب زدما up to دوب ناي جبتن ناي اير ترانسي حانت ودبالا ناي مانم سبا يكونتن I can't believe these people. تزبلو زلو بدعمي زقرمن زلو أنا I don't know فانتازي ديم زنبرو زلو زخنا بوتاسي سب زي حزاس كسب حجي أبت بوتاتسي وأنا زي بالله دسيت هاللافس نسان عنا خنوز ده يزبل زلو نشين اسمعيو كن ودينا مغنياتو أبكال كن كتلاينا تارست مالتيو. تنا قبل بيريم قبل بيريم شتنا أير معرفة ولا إيربيز على وجهه أيات هي زين تكمل بثالج እቺኛው የቻውን እኮ የመና ተበልታለች እኔ ያነሳው ላይ ያለው ቦታ ግን ኢትዮጵያና ማና ኤርትራና ጅቡቲ ድንበር ላይ ይገባኛል ጥያቄ የለባቸው አክቹአሊ ምዕራባውያኖቹ ምን ይያሉን መሰላችሁ ወሰዷት ይያሉ እቺን ቦታ እንግሊዞቹ መጀመሪያ ሰጀስት ያደረጉን ቦታ እቺን ነው ተንኮሎኞቹ የሚያውቁት እሷን ነው So بحفشة بزعبة كالي ودب أفت بوتا زولي أنا للعالمي ويكادي فلتو geographical location ناي منيو يكال دي يكالن كالا أرسيجن ناي تبغى يركض حساس بكم زدلي تجوا بوليتيكا أزار السيزي بسفي عيز الربللو in fact أبصر جاتا زجبرو feedback أبكالك زي كسمع كم تعلقمي بزح حبزيا كم زي كالكو هذا حمش فيديوهات نوي حتى نسل زلات فيديو سجير يلغو أبكال زغتل very interesting أرستلو بزعبازي بسفي يكون ريكون فتنينا لو مجن كيتنا وحبز قد فاي وريدنا ويحاولنا لا بليز استوي لكم رايو ناي مودا طلبواناتي افز بيرترا تفكيرنا نسرح اتمنج سيرترا ملو حبريتا غلوصنت انتزبنا تزبي زبالت مخونه نيرو because there are many things that we don't know انا كم جورجو كم جلسم قالوا تا بوليتيكا وي كم سمنج صبغ زمدنا زلكم افلطو كلكم خلي انا كم جورجو بزح نغرات الله بوغن يرترا كحبرنا زغبا زبلو بفلا يابز غداي زي what happened انتي تسممع زخونه حبريتا تصوي زخونه تي اجريمنت انتي كم زخونه امتاي كم فشله امتاي اديت سمامعوا له غداي انتتات يزلو وغن اثيوبيا اوف كورس ريال انا تي انتنشنز ايرتراغنا بيت طويل على انتي نيرو كمين يرتخيدي حبريتا كوهبنا تزبي اسيج بوم خونه نيرو بحلايه كالو جن ابزيد اللي متفناناتينا كالو غوسغوسات نقبر زلنا كنكتب لنا زكناتات زي ناب كالو زباسك خيس لزغل كم تا مجمر يزبلكم نحنا نتوم إثيوبيا نت بوليتيكا لك نت أبز حسب زلوا مسارعنا تخين خول أبنا تزبي أب تعودي نتانيك أي بحرامتي أبغونك سلفيش دلو زلوا جنينا إثيوبيا كنت أعرف سجميرنا زخم تيلنا حقهم بيلهم أبغونك سلفي خليه لذي بسوا بعلو ناتو سرح يكون الست قدايناتو قداينا إثيوبيا يعني ملكات نحنا أب قداينا إيرترا نسرح كما يجرنا حدنتنا حزبنا نحلو قدامنا نعوسينا نسرح قبل دلي لو مارس ابز غودي ناتكم ريتو ناتكم حسابات بزح نبتاتلو تفلطوا تلهم بليز قدف نسب حبريتا كونسل زغلنا بالكو لو مارس ابز غودي دغفكم اي تقارصنا بالكو سنا بتكمي تشاو عيني بركاي سقمي برخاني نعم خانت حيزه كسات حيزه أمباسادر فتحنا أوتي أسمع عن بات بريخ دمتي نقرني أقاوم صحاي نتعرب دي أختبرخ سماهاي أمباسادر فتحنا أوتي أسمع عن بات بريخ دمتي نقرني أقاوم صحاي نتعرب دي أختبرخ سماهاي